كميت صنح زخبركم تملكتنا كاب تلفزيون تجراي الساعة زبلنا مزيناتات حزنا قريبنا لنا مزيناتات الساعة هادم حسين أب مريت تجراي عتام حمشاش زبصحن نفرتي فاشتاوان أب مريت عم حراون حزبن سراويتن كدبدبان تمتين عتان كومو كم زخون أبالات مكانايزد مقالة قليزام نزبلت تلأخون عاوتن دماك أثرن ديتن أب حيال مدلاو كم زركبو وسيخام قليزام تسفاي هافتو كاب معراب جنبار كم سب أوادي دولا أتوم زحلفو شمون تأوارح أب مريت تجراي سرعة فاشتوان حزب تجراي نمسنات كبهال زي دوريوه كاب قلل كساب كبير قنبلة أين برن كابتوم زي دبري لهم ويدما زعل بلهم قنبلات دما بسماي زمزة نفرتي تتأكستين كاباتن ميجا تيلون هليكوبتر بتوسخون درون ناي عرب إمريتس يمسا نيرنيان أبتوانتي بركت زبلا نفرت مالتيو بحيلتات مكلخال أير تجراي تحمششنيان استيتاء يوم سريحهم زول كوا عند بتوم نسمع لكاتي كابي مسلسل تجمرو بدحروجن ودمون بزح أيرو دقنارن بدحرز دمو بزحات أي مسرخونا يو نازي أكل زخوينا حنا ون نمثال أو صوب توقعت الكفتر خلطوا الكفتر مسيان حنتا توقع بمازيا 10 تقدم مالتي هنا خونا بزولجن ناي تجراي زولو خمس جبرنا زبال بدبلة النفار أبسل حرس سوتزي خونو أنا تجراي مكلاك سرات من معاينة صلوانة من معاينة نتن خمسين ورا قلسيو صلاعي لهذا تجراي المسقان زي جوريلن زي ساعة طرق من يلن أنا حنا جين أمانجو هزنا خوينا هزنا أنا دقفنا هزنا أمانجونا خوينا أجوهم من نابلا نحنا دما بيجي بوتو نورو أنا غيرنا أنا وزوح وقوون نيرو توقع حليفنا سجيرنا أو صبغنا أدخلنا دما ما راح يسالك أنا وديوا شعوذنا رات حواس بقى بزحين يروح خدوا بقى المتين كلتين متين تحنتقوا عمليتا فاشتاوان سرعت بتعمي لهزب تجراي المسقان لما تحز أوشت إجزاءتهم غيرهم لغش بتنا بزح فتنات تكايدهم انت كايدوا على بناتنا صعري يكون بناي هزب تجراي صعري بتعم بزح للخسارة وصحوي لأن تصبوا تنبينا أبي عدي جيت بزحت نفرتو يعني كما قالت توم أبالات سراوت مكل خال تجراي انت خوينو دما أب تجراي عصاز بس حن نفرتي حزون أب كل الأمحرة أب العلي حزبن سراويتن كدبدبا عند حردا مزيان نص عصا كبس حن كم زخنن لعل مدلاوات كم زغورون تزاري وملو 10 غلطه نووصينا 10 غلطه مشت كمون زدلي برهان تخوينو زمچوان تخوينو نمشينا بتعم بتنقاقينا نحلو لهزب يكون لسراويتنا خدقع زمصا بتنقاقينا بتعاتنا نسرح زلنا ابي طلع حسها او شوعه حق مستمر 5 سريع ودمو ولا تنورنا خبر ور قفرنا تدوري زنر انكم تلعنا كبعلو نمز مارخنا يبق زخون مسار لنا يخزي دحر حزي انكم داو تግራይ ኣብ ዘለና ያውዚ መጽየነት ታዓለን ሕብረተሰብ ምናልባት ከምቲ ትግራይ ዝጎሮ ዝነበረ ጨፍጫፍ በየቦታው ዝረኸብካ የምጭፍጫፍ ከምኡ ክገብር خلي خزውን ግን ብተኸከል ኣብ ናይ ትግራይ መከላከያ ሰራዊት ታርጌት ገይረ ክድምስስ ይخوقع የዝብን ግን ኣይሕሰብን እንኳን ዝመሰራ ዝንሃለው ቅድም ሕዚ ብተንድሽካ ብትንታርባልውን ይከራኸሩ ነይሮም ከምቲ ኣብ ትግራይ ዝነበረ ምድላውና ኣብ ዓዲ መሓራ ንህዝብና نسراوي نخيدو دوا تدالينا إنا نركب طعم تدرجينا إنا نينا هذه مساراتهم كل ترى لها أخا كبعلينا ما رخنا هيج لا بزحني يري بسمايز مت نفاريت ندمس إنا أمر رح سراوي تجراي نبار عامن حدش ولدن زفتر ووهدت حزب تجراي طلعتو كاب مدمساس بتوسخي جگنت ابرس جگنت كسرح اخيل ويوم اتي حدش ولدو كابتي نبار عامي اب زحصر غزي لمدن تمكرو سيدوناي بعلو حدش تاريخ اب مزغاب يركب دمايلوم اتم وتدراو امرارها حلف كحساي تمسعواي دولا وررتي حيلتات الفنتين أبا لعلي هذا تجراي يبصحوا زنبرو أرمناوي دبداب شفن قفن أحرينوه أنصار توم دمنياتاتو أبا مكوشة حذر كب حدش ولد تجراي أبا قون تنبر عقمن هزبن خوينو زي حل الجننات أبا مسرح كم دركبة أمر حسرة تجراي قليش لا تميكا زبل حسينكا عرفت سينكا لونا خراجت كاب زعاق ألسن حسبكا بزعوا هزب تجراي بصحوا زول شفشف هن حسبكا كتقعدن كتدقسن كتخدن كابزي على الجنة يلا تجنة أمانم
أمان خالي كم زي عينت حدش منسي حدش تجار لاي جيجنته الليلة أنا من أيفلتن منكم هاي سنة تقدمك حد النقل تقدمك كفلت انزلوا رئسنا مرحتنا رئسنا مرحتنا نزيب مرحتنا استقلت أتلمن مدمن أم فصام متكات هذه يقولوا ناي تجار لاينا جيجنتي جيجنت مسرحنا هذب تجري حدش وكان تزيخونه እቲ ኣብዚ ሕዚ እዋን አንጻር ወረርቲ ሓይልታት ልፍንቲ ዝኳሻሕ ዘሎ መንእሰይ ግን ካብቲ ነባር ዓቕሚ ኣብ ዝሓፀረ ግዜ ልምድን ተመክሮን ወሲዱ ናይ ባዕሉ ሓድሽ ታሪኽ ኣብ ምምዝጋብ ዝርከብን ንህዝቢ ትግራይ ዘጋጠሞ ብዕምቆትን ስፍሓትን ኣፀጋሚ ዝኾነ ወራር ኣብ ዝሓፀረ ግዜ ይብድህ ዘሎ ቆራፅን ጅግናን እዩ ኢሎም እቶም ወታደራዊ ኣመራርሓ እቶም ዝሓለፍናዮም ቃልስታት 17 ዓመት ዘካየድናዮም ቃልስታት እንትዘክር نابز قال هذي كلمة متوي عيد جمني يبلنا إذا قال هذي سعيد جمن جن بزولو رزي بز تجار لا تجرايزي ثلاثة أربعة تجزي تداجيمو والكان مزرعة بكالي سو كوينو هيوت يزو خم عينات فتنا جت إمو كحلفو إل كذي تقوم تو جن منهم زي مثله فقال لا ينيرنا زلنا ناون حزم عليه فلاك عتهم حدش ولده كوجو تري الموت كل تمعلت مسانا وعيل ثالثاي معلتنا وق زعت رابعاي معلتنا وق زعت مو عاتي خاججننا تسرح كعم مጨረሻ ማለት ዝዋጋዕ ዝስዋዕ መንእሰይ ይናሪና ህይወትካ ብረት ወዲርካ ጠጉይኳ ሓወናው ተዓጠው ሓይል ቡምባ እናወርወርካ ምትሕነናቕ እንበርከን ሓዚና ሓኒፀ እንበርከብ ተሓጻር ግዜ ጥራሕ ዝተሃነፀ ሓይል ዲልካ ክትብል በዓልኻ መሊስካ ትብል ጀግነትን ትሕራነን ተልስ ካብ ሲሞኖፍ ናብ መድፍዕ 122 الحصير غزي تشاغير خممصا يكالي ازي لاي تغادلاينا جغنتي بغلص يولنو حصير جغنا زي كونه سب يبلنا كاب ناي بعلو وتادراوي اتحساسبا زلو جغنا حزب تግራይ ዝተፈጥረ መንእሰይ ትግራይ ወድ መን ኮይነ ኢሉ ወለዱ ዘውረስዎ ጽናዓትን ጅግንነትን ወሪሱ ውሕስቲ ትግራይ ኣብ መፍጣር ናይ ባዕሉ ዕዙዝ እጃም አጠናኺሩ ይቅጽለሉ ኣሎ ድማ ኢሎም ኣመራር ሓሰራው ትግራይ بتمكحتي حيلتات فريسو زنبرة دلدل تكزا داقم تهانيسو نمرقا بقيوم هنسات دلدل تكزا مرعايا عاقمي داقماي هنسات تقراي مخانو دما تساتفتي تمرقا قليسو إذانا قبرا كيدان كاب جنبار معراب زلاخوت أبساب كبرو مابرها كمس كاروي حي سراويت تግራይ بوفر اللبانجا على لعلي سراويت فاشيشت أبي أحمدن تصفح في حيلم حران وصلوا متقعتين حقيقة تصيروا كاب كتما مقلة زهادة سراويت جل فاشيشت أبي أحمدن ملافنتون سراويت تግራይ الناس عبا كيد كروم بمسجأن سبعة حجزنا بتግራይ مليو كياتو بمحسادن عسان 4 سنة قلتشحن عساس السنة متمرت دلدل تكزان أفريسوو هادي مؤيوم منجس تግራይ እቲ ዝፈረሰ ድልድል ተከዘ ኣብ ሓጺር እዋን ዳግም በምህናጽ ንግልጋሎት ኣብቂዕዎሎ ዝኸውኩም ተመልከትና ሕዚ ንርከበሉ ዘለና ተከዘ እዩ ካብ ሽረን ዳባጉና ዓዲ ገብሩ ሓሊፍካ ተከዘ ረጊጽካ ካን እምባ ማድረን ንማይ ጸብራ ዓድርቃይ ተኸደሉ መንገዲ እዩ እዚ እቶም ወረርቲ ሓይልታት ብሰነ 24 ማለት እዩ መቐለ 21 ምሰት ሓዘት ሰይረምዎ ነይሮም ህዝብን ሰራዊትን ብጣዕሚ ተጸጊሙ ነይሩ حزقن كم نريء أزلنا مالتي قدس هذا تجارو تحابيرهم سريحهم ولو نمر قادم مالهم معنتي استفلالهم أكل حراسة سن مررها ناي منجستن ترى له معنتي مرقة تقايد له وانا محداري سمين معراب تግራይ አይተ ተኽላይ ገብረ መድህን ዝፈረሰ ድልድል ተከዘ ኣብዛ ሓፀረ እዋን ተሃኒጹ ንግልጋሎት ንኽበቅዕ ግደ መንግስቲ ትግራይ ልዑል ከም ዝነበረን እቲ ሕዚ ተሃኒጹ ንግልጋሎት በቂዑ ዘሎ ድልድል ተከዘ ኣብ ምዕዋት ቃልሲ ህዝቢ ትግራይን ምጥንኻረ ማሕበረ ቁጠባዊ ርክብ ህዝቢ ተኸባቢውን ልዑል ረብሓ ኣለዎ ኢሎም ኣብ ናይ ተከዘ መፋሰስ ሰለስተ ዓበይቲ ድልድላት ኣለዋ ንሰለስቲአን ዓበይቲ ድልድላት ብሓደ ግዜ نخفرسوان يوم تعيرم ندقات أم خوينو زيادة خزين هنا ياناي نمايت أور تسقرنا دلدل سيرم وايم تخزين وري أزلنا تصريح له لسرحتي بزلاق من قد نخسرح ناي تقراي منقسي دوي لي مريحوه
ናይ ክልልና ርእሰ ምምሕዳር ወይ ፕሬዚዳንት ዶክተር ደብረጽዮን ጠጠው ኢሉ ነታ ኩነታት እውን ካብ ላዕሊ ሽካብ ታሕቲ ንክትውዳእ እውን ብትኹረት ላመርሓ መምርሕን ስራሕትን ለሃበ ዘድሊ ዘበለ ብሙሉእ ሓገዝ ድጋፍ ኢላ ተገበረልና ይመጽኡ ማለት በዚ ከምዚ መሰለ ኣብ ክረምቲ መኸቢድ ቢንቶ ድልድይ ምስራሕ ብጣዕሚ ከቢድ ምዃኑ ላተፈለጠ ኽኢልና የለና ልክ ከምቶም ካልእ ዝኻልናዮም ስራሕታትና ማለት እዚ ብናይ ትግራዋይ ርእሲ ዝተሰርሐ መሊሱ ተጸገነ ድልድይ ዝኸውን ዘሎ በዚ ኣጋጣሚ እዚ ነዚ ህዝቢ ዝሕጉስ ስራሕ ስለ ዝስራሕኩም ዓብይ ክብሪ ምስጋና ይግበአኩም ናይ ሱር ናይ መስፍን ሰሙያ ዝኾንኩም የቀኒልና ክለኩም የዝደሊ ካብ ወተሃደራዊ መሪሕነት ሰራዊት ትግራይ ሓደ ዝኾነ ተገረላይ ነጋሽ ሕሉፍ ምስባር ድልድል ተከዘ ጸላቲ ህዝቢ ትግራይ ንጥፋኣትን ብርሰትን ዝተፈጠሩ ምዃኖም ሓደ መርኣያ እዩ ምስ በለን ህዝብን መንግስትን ትግራይ ግን ኣብ ዝሓፀረ እዋን እቲ ድልድል ዳግም ብምህናፅ ንግልጋሎት ምብቅዑ ቃልሲ ህዝቢ ትግራይ ኣብ ምቅልጣፍ ወሳኒ ብፅሒት ከም ዝፃወት ገሊጹ ድልድል ምጽጋን ንዓና ትሕቲ ዓቕምና እዩ እዚ ድልድል ናይዚ ድልድል እዚ ምስባር ዋና መልእኽቱ ጸላእትና ንጥፋኣት ከም ተፈጠሩ ንብርሰት ከም ተፈጠሩ ንሕና ከዓ ናው ንውር ንምምላስ ዝተፈጠርና ህዝቢ ምዃንና መረጋገፂ እዩ ናይዚ ድልድል እዚ ናው ንውር ምምላስ ነቲ እነካይዶ ዘለና ጠቕላላ ኦፕሬሽን ክቀላጠፍን ኣውሸቱ ክበፅሕን ብቑዕ ናይ ሎጂስቲክስ ኣገልግሎት ክንረጋግፅን ወሳኒ ብፅሒት ዝፃወት ተግባር እዩ ተወከልቲ ትካል ኮንስትራክሽን ሱርን ኢንዳስትሪያል ኢንጂነሪንግ መስፍንን ሰራዊት ትግራይ ንምርግጋጽ ሃለዋትን ድሕንነትን ትግራይ ኣብ ዝቃለሰሉ እዋን ዝተዋሃበና ልኡኽ ህንፀት ድልድል ተከዘ ሃኒፅና ንግልጋሎት ክበቅዕ ምግባርና ዝያዳ ይሕብነና ኢሎም ድልድል እዚ ናብ ንውር ቦታ ንምምላስ ማለት ተኻለ መጠን ናብ ንውር ንክንመልስ መደብ ክንወሃብ ተለና ብጣዕሚ ሕጉሳት ነርና ማለት ስለዚ እዚ ለይትን ቀትርን ንሕና ረሃፂና ክነፍስስ ካባና ዝበኣሰ ግን ደም ዘፍስስ ግን ኣሎ ህዝብና እውን ብጥሜት ብፀገም ሰራዊትና እውን ኣብ ግንባር ኸይዱ ደም ይፍስስ ኣሎ ስለዚ ዛ ድልድል እዚኣ ላው ንውር ነገር ንምምላስ ግን ኣና ብጣዕሚ ዝነኣሰት ነገር ማለት ጸላይ ኣፍሪስ እውን ይዓረፈን ኣየር ሰዲዱ እውን ቀድመና ኣዕሪፎ እዩ ተቆምብላ ኣዕሪፎ እዩ ግን ብኡል ተበገርና ማለት ስራሕትና ቀፂልና ላያም ትግራዋይ ዓብይ ደስታ ይተሰምዕኒ ማለት እዩ ዛሎም ዓንት ራኹላ ማለት ክልተ ወርሕ ሙሉ ተሰበኸው እዩ ኣብ ክልተ ወርሕ ግን ዓብይ ተሓጓስ ይሰምዕን ለህዝብ ትግራይ እውን እንኳ ደስ በለካ ይብሎ ማለት እዩ ለትግንባር ለሎ ሰራዊትና እውን እንኳ ደስ በለካ አይዞኻ ዓወትና ኣብ ቀረባይ ትግራይ ትስዕር ነበርቲ ተኸባቢ በወገኖም ምስባር ድልድል ተከዘ ኣብ ማሕበረ ቁጠባዊ ምንቅስቃሳት ህዝቢ ተኸባቢ ዝለዓለ ኣሉታዊ ጽልዋ ይሕድር ከም ዝነበረን ሕዚ ግና ኣብ ዝሓፀረ እዋን ንግልጋሎት ምብቅዑ ሕጉሳት ኢና ኢሎም ከም ዕድል ኮይኑ ንሕና ኣብ ንሰርሐሉ ሰዓት ብርክት ዝበለ ሰራዊት ውግእ ንኸረክብ ኣብ ምድላዋት ነይሩ ክንሰርሖ ነይርና 3 መዓልቲ ለይትን ቀትሪ ኢልና ብሰሪሕና ከም ኣጋጣሚ ጀነራል ምግበይ መሲስዎት መንገዲ ትብርክት ዝበለ ሰራዊት በዚ ሓሊፉ ኣብ ግንባር ዝመፅእ ዘሎ ዓወታቱን መቐይሮ ነጥቢ ይፍጠር ኣሎ ነጥቢ ኣለና ያለና ሓስብ ከምቲ ኢሜጅ ዓብይ ተሓጓስ ኣለና ናይ ታሪክ ኣጋጣሚ ኮይኑ እውን ማለት እዩ ድልድል ተሰይሩ ምርኻብ ሕብረተሰብ ተቋሪፁ ሸቐጣት እውን መንገዳት ደበይ ጌርካ ከም ዝመፅእ ኣስቤዛታት ተቋራሪፁ ኩልና ጠጠው ኢልና ሓዚና ኢና ነርና ሕጂ ግን እዞም ጀጋኑ ኣሕዋትና ነቲ ጸላኢ እውን ታብዚ ሳላ ዘርሕቕዎ መልሾም ደሞ እቶም ናይ ቴክኒክ ሞያ ዘለዎም ኣሕዋትና እውን ምንም ብዘይ ደሞዝ ብዘይ ዋጋ ኩልኹም ንትግራይና ክነድሕን ኢና ኢልኩም ከምዚ ጌርኩም ምርብራብኩም ብጣዕሚ ኢና ነመስግን እግዚኣብሔር ይሃበልና ኣራዊት ሰራዊት ኢሳያስ ኣብ ወረዳ ኢሮብ ጣብያ እንዳሞሳ 24 ንጹሃን ወገናት ከም ዝቐተለ ተገሊጾም ስድራ ግዳያት በወገኖም በዚ ግፍዒ ርእስና ከየድነና ኣብ ጎኒ ሰራዊት ትግራይ ተሰሊፍና ዝካለና ኩሉን ምግባር ድልዋቲና ኢሎም እያሱ በርሀ ኣብ ወረዳ ኢሮብ ጣብያ እንዳሞሳ ቁሸት ዓሰገርዋ ነባራይ ዝኾነ መንእሰይ ንጉስ ሓጎስ ደበሳይ ጸገም ጥዕና ዘለዎ እዩ ኣራዊት ሰራዊት ሻዕብያ ንመንእሰይ ንጉስ ሓጎስ ወላዲውን ክልተ ኣሕዋቱን ብጭካነ ቀቲሎምሉ ጸገም ጥዕና ዘሎ መንእሰይ ንጉስ ሓጎስ ኣብታ መረበቱ በይኑ ተሪፉ
እቲ መንእሰይ ነቲ ኣረሜናዊ ግፍዒ ሰራዊት ኢሳያስ ክገልጽ ብዘለዎ ጸገም ጥዕና ኣይተዓደለን ኣይተ ተስፋይ ሓጎስ ኣብርሃ ዝተባሃለ ጎረቤቱ ብተመሳሳሊ ወላዲኡን ወዲ ሓቦኡን ሓዊሱ ኣብቲ ከባቢ 11 ንጹሃት ወገናት ተቐቲሎም እዮም ኣይተ ተስፋይ እቲ ዝነበረ ኩነታት ኣመልኪቱ ብኸምዚ የረድእ ኣብዚኣ ከባቢ 8 ኣለዉ ኣብታ ማዕደውን 3 ነይሮም 2 ነይሮም ጠቕላላ 11 እዮም ሞይቶምና ኣብዚኣ ኣብዛ ከባቢ እዚኣ ኣብዛ ቁሸት እዚኣ 11 እዮም ሞይቶምና ወይዘሮ ኣዝመራ ብሩውን ብተመሳሳሊ ነባሪ ጣብያ እንዳሞሳ ቁሸት ዓሰገረዋ እያ ሓደ ውላዳን ሓዋን ኢሉውን ካልኦት ኣባላት ቤተሰባ በቶም ናይ ሰብ ባህሪ ዘይብሎም ኣራዊት ሰራዊት ኢሳያስ ተቐቲሎም እዮም ብንግዲ ትመሓደረሉ ዝነበረ ትካላውን እንትኾነ ዝኸኣልዎ ጉሒሎም ዝተረፈ ድማ ከም ዘቃጸልዎ ትዛረብ ወደይ ክእልሽ ኣብዚያ ነብይ ሓና ሓቦይ ሓጎስ ኣብርሃ ኣብዙይ መቃብር ምስራኽዎ ወደይ በኦ ዘለይ ለስከፍሕር መስገድኩ ከሊኦም እንተኪሶም እንደይ ሰዲዶም ለይ መስቀልእነ ከዓ ተመሊሰ ድሓር ከዓ ከም ወዲ ሓድሽ ካልኦት ተቐይሮምዋ ሰሙን ከዓ መጽንሑ ድሕሪ ሰሙን ካብዚያ ቀያር መስመጡ ራይሳ መጨነው መስገዱ እና ኣለሽ ጸኒሖም ተስፋ ሓጎስ ኣብዚ መናእሰይና ኣለሽ ጸኒሖም ንክሻብ ላዕለ ኣለሽም ድሓር ጫማ መፍትላ ዓላይ ረኺቦም ምስተመለስና ኣብዚ ክፈቱለይ መሰልና ሽድሽቲኦም ኣብዚያ ቀቲሎም ጨፍጭፎም ጸኒሖምና መሰታ ኣብ ዝተባሃለት ቁሸት እታ ጣብያ ድማ ብዕለት 28 ረብዓይ ወርሒ 2013 ዓመተ ምህረት ግፍዓዊ ብዝኾነ መንገዲ እቲ ኣራዊት ሰራዊት 10 ንጹሃት ሰባት ከም ዝቐተለ ስድራ ግዳያት ዝኾኑ ኣይተ ብሩ ገብሩን ወይዘሮ ለምለም ገብረ ኢየሱስን ተዛሪቦም ካብ ሞታ ኣብ ማውታኣ ከም ወዮ ዝበሃል ኣብ ሰዓቱ ንቡር ሓመድ ኣዳም ክንልብሶም ኣይከኣልናን ድማ ይብሉ መጀመርያ ናብዛ ገዛ ኣትዮም ናብዛ ታሕታይ ዳብረሃ ገብራይ ኣትዮም ካብኡ ናኣውፅዮም ኣብዛ ቀቲሎምዎ ድሕሪኡ ድማ ከዓ ሓጎስ ገብራይ ናፍቲ ዳዕላይ ገዛ ኣትዮም ሓጎስ ገብራይ ናብዚያ ኣውሪዶምዎ ኣብዚ ቀቲሎምዎ ካብኡ ከዓ ንዳብረሃ ሓጎስ ከይዶም ኣብረሃ ሓጎስን ፍሱሕ ተስፋ ሓንስ ዝበሃል ቀቲሎም ካብኡ ንገዛይ ወፂኦም ንገዛይ ምስ ወፁ ግን ጸጋይ ብሩን ዮናስ ነጋሲን ካብ ገዛ ናፍቲ ሩባ ወሲዶም ኣብኣ ቀቲሎም ከይቕበሩ እውን ኣፍቲ ኣዋርድያ ኮይኖም ክልተ ለይቲ ሓዲሮም ካብዛ ገዛ መውፅእ ኣቢሎም ፍሱሕ ኣብረሃ ሓጎስ በዓል ገዛይ እቱ ፍሱሕ እውን ወዲ ሓቦኡ ኣብ ዝሕጓ ገዛም ቀቲሎምዎም ብዙሕ ኣንቲ ጠይቕቶም ገባሮም ንሕና እናበልናዮም ንኣቶም የዛረብዎም እንካብኡ ከዓኒ ኣብቲ እንካብ ገዛ ከዓ ከምኡ ገይሮም ቆልዑና ጨፍጨፍ እናወቕዑ ናፍቲ ኣሕሊፎም ከዓ ናብ ዛርእሲ ገዛይ ከዓ ኣብኣ ቀቲሎምዎ እቲ ኣራዊት ሰራዊት ሻዕብያ ንብረትን ጥሪትን ዝኸኣሎ ወሲዱ ዘይከኣሎ ድማ ኣቃጺሉ እዩ ዝበሉ ስድራ ቤተሰብን ግዳያትን ደመኛታት ጸላእቲ ህዝቢ ትግራይ መሊኦም ክሳብ ዝድምሰሱ ርእስና ከድነና ኣብ ጎኒ ሰራዊት ትግራይ ተሰሊፍና ዝካለና ኩሉ ዓይነት ሓገዝ ክንገብር ኢና ኢሎም እዚ ከይጋጠመና ዘይከይመጽእ ኩሉ ሰብ ዝኻለ ዓብይ ይኹን ንእሽተን ይኹን ሰበይቲ ይኹን ቆልዓ ይኹን ክሻዕ ቆልዓ ዘሎ መቀላስ እዩ ህዝቢ ትግራይ ብዙ ዘይኮነ ከብል ዘሎ እንዲያውም ብዙ ገጢሙ ዘሎ ግፍዒ ሓሪኑ ሃገር ክልሉ ሰላም ኣውፅኡ ናብ ሰላም መንገዲ ዝፍሕረሉ መንገዲ ክፈጥር ክጽዕር ክኽእል ኣለዎ እምበር ሓዚኑ ርእሱ ኸድነን ከም ዘይብሉ ኣነ እምተኽኢለ በዓለይ ንመን ኢለ እዩ ዋላ ሎሚ እውን መኸድኩ ነይረ እንተኽኢለ ማለት እዩ እረ እንተተቐቢሎምን ህዝቢ እውን ኸይድ ማለት እዩ ንዓዲ እውን ነቲ ሕብረተሰብ እውን ከምኡ ገይረ እየ ዘበራብሮም ኣሽንኳን ንሕና እቶም ቆልዑውን ይሕሩንኦም ዘለዉ ንምንታይ ንጸላኢኦም ከጥፍኡ ንቐታሊኦም ከጥፍኡ ስለ ዝኾኑ ንህዝቢ ትግራይ ነመስግንና ታዚኣ ዝረኸብናያ ኣመሓዳሪ ጣብያ እንዳሞሳ ኣይተ ባህታ ገብረ ሚካኤል ብወገኖም ኣራዊት ሰራዊት ሻዕብያ ኣብታ ጣብያ 24 ሰባት ከም ዝቐተለን ንብረት ህዝብን መንግስትን ከም ዝጓሓለን ዝዕነወን ገሊጾም ሰለስተ ትሕቲ ዕድመ ካብ 18 ዕድመ ታሕቲ ሓንቲ ዶ ዝሓወሰ 24 ሰብ ቀቲሉልና ድሕሪኡ ያው ትመዓልቲ ንሱ ናብዚ ማእኸል ጣብያ እዚ ደብዳብ ገይሩ ናብ 18 ገዛ ዓንዩ ዝትካላት ናይ ትምህርቲ ጥዕና ሕርሻ ኤፍቲሲ እዚውን ዓንዩ ማለት እዩ ሰራዊት ሻዕብያ ቅድሚ 20 ዓመታት እውን እንተኾነ ብኣማይ ዝቁፀሩ ንጹሃት ወገናት ካብ ወረዳ ኢሮብ ጨዊ ወሲዱ ከም ዝነበረ ታሪክ ዝምስክሮ ናይ ትማል ሓቂ እዩ
ኮሌጅ መምህራን ዓብይ ዓዲ ሰራዊት ፋሽስት አብይ አሕመድ ገበይት ሓይልታት አምሓራን ውልቀ መላኺ ኢሳያስን ካብ ምዕናይን ምቅጻልን መሰረተ ልምዓት ሓሊፎም ሰላማውያን ሰባት ዝርሽንሉ ቦታ ከም ዝነበረ ተገሊጾም በላይ ሽፈራው ንዘዋረደ ጸብጻብ መርሃዊ ተስፋይ ከም ስቀርበዩ ፋሽስታውያንን ወረርቲ ሓይልታትን ህዝቢ ትግራይ ከም ህዝቢ ንምጽናት ኣብ ትግራይ ዝርከባ ኩለን መሰረተ ልምዓት ከም ማዓስከርን መዋፈሪ ሰራዊቶምን ተጠቂሞም ከዓንውን ከይቃጸልን ካብ ምግባር ሓሊፎም ሰላማውያን ሰባት ኣሲሮም ዘሳቂሉን ዝርሽንሉን ከም ዝነበረ ተገሊጹ እቶም ፋሽስታውያን ወረርቲ አረሜናዊ ተግባሮም ዝፍጽሙሎም መሰረተ ልምዓት ሓደ ኣብ ኮሌጅ መምህራን ዓብይ ዓዲ ኣብ ልዕሊ ሰላማውያን ሰባት ዝተፈጸመ ግፍዒ ተጠቃሲ ይክብሉ ዘዘራረብናዮም ምስክር ዓይኒ ነበርትን መምህራን እታ ኮሌጅ ገሊጾም ኮሌጅ ትምህርት መምህራን ዓብይ ዓዲ ያው ሃምተ መጀመርያ ተጠቅስናዮ መፍረይ ዝተፈላለዩ ብሉጻት መምህራን ነይሩ ግን ድማ ኣብዚ ሕዚ ሰዓት ዝተፈጸመ ወራር ናይ ወታደራዊ መዋፈር ካምፕ ኮይኑ እዚ ካብቲ ግፍዖም ግፍዒ ዘርእየካ ቤተ ንባብ ካብ ዝተፈላለዩ ቦታታት ብረት ተሸኪሙ ረይሶም ቀቢሩ ወይ ድማ እዚ ሰረው ቁስላቶም ኣላዒሉ ለምጾም መናእሰይ ናቀተለ ዝናርሸነ ዝቀብረሉ ነበረ ቦታ እዩ ከባቢ ማለት ስለዚኦም ብጣዕሚ ጨካናት እዮም ካብቱ ተግባሮም ምርኣይ ንኽእል ኢና ካብ ከምቲ ቅድም ኢልና እናርኣይና ዝመፀናውን ኣብ ዝተፈላለዩ ክፍልታት ንሰባት ዝርሽንሉ ንሰባት ዛሳቀይሉ ዝተፈላለዩ ምልክታት እናርኣይና መፂና ኢና ትግራዋይ ኣጥሚኻን ኣደንቂርካን ንምግዛእን ከም ዘይለዓል ንምግባር ስለ ዝኾነ ተመበገሲኦም እዚ እዩ በቲ ናታቶም ያው ክናስኩን ኢላ ኢሎም እዮም ሓሲቦም ነይሮም እዚ ትግራይ ግን ካብ ታሪኹን ካብ ኣማራፁን ብገዛእቲ ደርብታት ብፋሽስት ደርግን ብዙሕ ግፍዕታት ተመሳሳሊ ከምዚ መሰለ ወፂሕዎ እዩ ኣብቲ ደርጊ እዚ እውን ብዙሕ ደብደባታት ብዙሕ ዕንወት ነይሩ እዩ ግን ኣይተንበርከኸን ኣይተሰኮነን ስለዚ ንህዝቢ ትግራይ ብዝበለፀ ከምዚ መሰለ ግፍዕታት ክያጋጥም እንተሎ ይሓርኖ እምበር ኣይስኮንን ኣይንብርከኽን ቤት ትምህርቲ ፍልጠት ክሽመተሉ እምበር ሰብ ክእሰረሉን ክርሸነሉን ኣይግባእን ዝበሉ እቶም መምህራንን ነበርትን ሕዚ እውን ተግባር እቶም ፋሽስታውያንን ወረርትን ሓይልታት ሓሪና መሊኦም ክሳብ ዝጠፉ ክንቃለሶም ይግብአና ኢሎም ካብቲ ግፍዖም ግፍዒ ዘርእየካ ቤተ ንባብ ከም መስርሒ ምግብና ንኣሰርካ ሰብ ዝሳቀየሉ መትረይሳትና ድሽቃታት ዝተፃወረሉ ቦታ እዩ ነይሩ ስለዚ ንሕና ብፀላእትና ይንብርካኸን ብዋናነት ኩሉ መዳይ ስራሕና ንመኸተ እዩ ክንምክት ከለና ኣፍታ ግንባር ልኳሽ ሓሓትና ኣለው ኣብዚ ኣለሎ ዝግባእ ንክዳለው ለኩሉ መዳይ ዕጥቂ ከስጥም ኢና እዞም ወረርቲ እዚኦም ብዝተዳረጆ ቅልፅም ናይ ትግራዋይ ስዒርካ ከይዲ ዳግመ ህንፀት ክንኣቱ ንኽእል ሕብረተሰብ መላእ ሕብረተሰብ እውን ሓሪኑ እዩ ሕዚ እውን ሃምቲ ሓሪኑ ትግራይ ሓራ ወፅያ ዘላ كدالو يزلو بزبلص بجغنا سراويت تግራይ ዝምዝገብ ዘሎ ተኸታተሊ ዓወት ኣብ መወዳእታ ክሳብ ዝበጽሕ ድማ ኩለ መዳይ ቃልሶ መጠናኺሮም ከም ዝቆጽሉሉም እቶም መምህራንን ነበርትን አረጋግጾም ህዝቢ ከተማ ዓዲግራት ደቁ መሪቑ ናብ ቃልሲ ካብ ምስዳድ ብተወሳኺ ጠንካራ ደጀን ሰራዊት ትግራይ ኮይኑ ይቕጽል ከም ዘሎ ተገሊጾም ህይወት ብርሃነ ዝስዕብ ጸብጻብ ዳልያላ ህዝቢ ከተማ ዓዲግራት ልክ ከምቲ ኻሊእ ከባቢ ኣብ ጓጓ ጸላኢ ዋላውን እንዳሃለወ ዘኹርዕ ስራሕ እንዳሰርሐ ጸንሕ እዩ ዝበሉ ከንቲባታ ከተማ ኣይተለኣከ ተስፋ መስቀል ሕዚ እውን እንትኾነ መስርዕ ሰራዊትና ከይዛሪ መንኣሰይ ኣብ ምኽታት ይረባረብ ኣሎ ኢሎም ግንባር ቀደም ብልሒና ተቃልሲ ኮይኑ ደቁ በመሰላፍ ባዕሉ በመሰላፍ ብምግዳል ኣቢሉ ዝገብሮ ዘሎ ቃልሲ እዩ ልዕሊ 4200 መንእሰይ ዛጊዱ ዝመኸተዚ ነባር ዓቕሚ ካልኦት ክፋል ማሕረሰን ከይሓወስና መንእሰይ ጥራሕ ካብ ከተማና ናብ ቃልሲ ወፊር ኣሎ ናብ ሜዳ ወሪድ ኣሎ ኣብቲ መኸተውን ግንባር ቀደም ኮይኑ ዝራራብ ዘሎ መንእሰይና ማለት እዩ ጀግና ሰራዊት ትግራይ ንቅድሚት እንዳገስገሰ ዘመዝግቦም ዘሎ ዓወታት አጥናኺሩ ንክቕጽለሉ ድማ ኣድላይ ዘበለ ዕጥቅን ስንቅን ኣብ ምቕባል ጠንካራ ደጀን ፈጢሩ ይሰርሕ ከም ዘለውን ኣይተለኣከ ወስኸም ገሊጾም ኣብ ትሕቲ ጸላእ ኮይኑ ኣጽዋር ውግእ ተይተረፈ بكلاتاتن بفقدشن تروان تحسوا نفس نوجن يعتق سنك يقرب سقاب جنبارنا ورده مالتي بجنزب تدمروا للعصر شعة مليون أصوات غير اللخم كتمة بأخرين كابي كل تشحن حمش تبيتن كنتان من إمام يزوس اللخم مالتي أصوات أصغر أيو تنكر هذا الجن نتوى الرجاج يسترح زي كونس
ግንባር ቀደሙን ኮይኑ ይዋጋአሉ ይኳሻሓሉ ምስ መላእ ህዝቢ ትግራይ ከም ዝገብሮ ዘሎ በተመሳሳሊ እውን ተጠቃላሊ ምትእስሳር ናይ ግንባር እንደጀን ምትእስሳር ገጠርን ከተማ ናይ ምትእስሳር ስራሕቲ ብዕውት ተጋባ ፈጺሙ ክንብሎ ንኽእል ሕጂ እውን በተመሳሳሊ ደረጃ ወነናሃርን ሒዙ ዝኸይ ዘሎ ህዝቢ እዩ ምእንተ ውሕስ መጻኢ ትግራይ ኩሉ ዓይነት መስዋዕት እንዳኸፈለ ዝቃለስ ዘሎ ህዝቢ እዩ ዝበሉ ኣይተላከ እዚ ድማ ንጀግና ሰራዊት ትግራይ ዝለዓለ ሓቦን ወነን ዘስንቕን ንቐድሚት ዘገስግስን እዩ ኢሎም ሓቦ ወነኡ ትህልኹ ኣይንበርከኽን ባህላይነቱ ሲልና ብዝሓፂር ገሊፅና ንውድእ ኣይኮነን ንመስዋዕቲ ዝስስዕ ኣይኮነን ማለት እዩ ምንተ ሓርነት ምንተ ነፃነት ምንተ መጻኢ ትግራይ ኩሉ ዓይነት መስዋዕት ንኽፋል ድሉ ዝኾነ ህዝቢ ብተግባር ዝሕብነና ዝኹርዓናን ህዝቢ እዩ ስገር እውን ዘጋድለና ዘሎ ማለት እዩ ኣብ ከተማ ዓዲግራት ልዕሊ 19 ሚልዮን ብር ዝግመቱ ዝተፈላለዩ ዓይነት ሓገዛት ንጀግና ሰራዊት ትግራይ ከም ዘበርከቱ እውን ኣይተላከ ሓቢሮም ነበርቲ ከተማ መቐለ ክፍለ ከተማ ዓዲ ሓቂ ኣብ ግንባር ንዝርከብ ጅግና ሰራዊት ትግራይ ንምጥንኻር ስንቅን ዝተፈላለዩ ክዳውንትን ሂቦም ተስፋይ ሓዱሽ ንዘዋደዶ ጸብጻብ ደረሰ ብርሃነ ህዝቢ ትግራይ ሃለዋቱን ድሕንነቱን ንምርጋጽ አንጻር ፋሽስታውያንን ወረርትን ዝገብሩ ዘሎ ቃልሲ አጠናኺሩ ቀጽሉ ኣሎ ህዝቢ ትግራይ ንምዕዋት ተቃልሲ ደቁ መሪቁ ናብ ግንባር ካብ መላእኽ ብተወሳኺ ንምጥንኻር ሰራዊት ትግራይ ዕጥቅን ስንቅን እውን እናዳለወ ይልእኻሉ ነበርቲ ከተማ መቐለ ክፍለ ከተማ ዓዲ ሓቂ ጣብያ ጽንዓተ ወያነ ብወገኖም ኣብ ግንባር ዝርከብ ጅግና ሰራዊት ትግራይ ንምጥንኻር ስንቅን ዝተፈላለዩ ክዳውንትን እናዳለዉ ረኺብናዮም ሕዚ እውን ከም እንጀራ እናንቀጽና ብዙሕ ግዜ ንሰድድና ሰልደ ዋጺና ብሽኩቲ ሰልደ ዋጺና ዓይደር ንዘለው ወቕዓት እንጀራ ሰንኪትና ሓወልቲ ንዘለው ወሲድና ኢና ሰሙን ከዓ ሽኮር 24 ኪሎ ሽኮር ዋጺና ሂብና ኢና ሰሙን 40 እንጀራና እንቀጽና ወጥና ንህቢና ጽንዓት ረመጽ ማይ ዓይኒ ፍቅረ ሰላም ሃየሎም ትንሳኤ ዘን 6 ብሎካት እዚአን ላተናበባ ሕሩጭ ብምውጻእ ካልእ ማተርያል ብምውጻእ እንጀራና ተጋገረ ኮረንሾ እናድረቕና ናወቀጥና እዚ ንርከብ ሕዚ ዳሊና የለለና ዳቦ ቆሎ ኮረንሾ ቆሎ ገንዘብ ጫማ ክዳን በቃ ኩሉ የድል ተባለ ደም ከይተረፈ ኩልና ተመዝጊብና ለና ደም ነው ሰራዊትና ክንህብ ማለት እዩ ንሰራዊትና እንኳን ደም አይኾነን ማለት እዩ ጽባሕ ንጎ ኮላሊት ለድል ተኮይኑ እንኳን ኮላሊትና ንህብና ቶም ነበርቲ ጸላኢ ህዝቢ ትግራይ መሊኡ እስካብ ዝድምሰስን ሃለዋትን ድሕንነትን ትግራይ እስካብ ዝረጋገጽን ኣብ ጎኒ ሰራዊት ትግራይ ተሰሊፍና ኩለ መዳያው ቃሲ ክንገብር ኢና ኢሎም እስካብ መጨረሻ እግሩ ትግራይ መሊኣ እስካብ ትስዕር ብስንቅ ምድላው ይኹን ብልኾነ ማተርያል ይኹን ድልዋት እየን ናፍቲ ልኸድዎ ድድሕሪኦም ከይድና እውን ክነዳሊ ድልዋት ኢና ኩለና መሊኡ እሶም ክሳዕ ጠፋዙ ኣብ ጎኒ ሰራዊትናን ኣብ ጎኒ ህዝብናን ምስ መንግስትና ኮይና ጸላእትና ክሳዕ ንውዳእ ለይቲ ቃትሪ ክንሰርሕ ሓይልና ጠናኺርና ክሳዕ ግንባር ብምኻድ እውን ኣብቲ ደጀን ዘይብሉ ቦታ ብምኻድ እውን ስንቅን ዕጥቅን ክነዳሊ ኢና ብስጉን ድሕሪት ኣይንብልን ሕዚ እንኳን ደቅና እዚ ዓወት ንእሽተይ የሙናስ ገና ኣብቲ ጸልማትና ኣለና ተኣሲርና ንሃለና ኳስ ንሕና ኢድና ይሃምናን ብሰው እዚ ዝጠጠው ዝብል ይኾነ ዋና መሓዳሪ ጣብያ ጽንዓት ወያነ ኣይተ እምሩ አዲሱም ነበርቲ ጣብያ ንምጥንኻር ሰራዊት ትግራይ ኣብ ጓጓ ጸላእ ኮይኖም ዝተፈላለዩ ሓገዛት እናገበሩ ምምጽኦም ብምግላጽ ሕዚ ድማ ሰራዊት ትግራይ ሃለዋትን ድሕንነትን ትግራይ እስካብ ዝረጋገጽን ድጋፎም መጠናኺሮም ይቕጽልሉ ከም ዘለዉ ሓቢሮም ኣብ መንቀራቕር ጸላኢ ኮይኑ እናሃለወ ተወዲው ይኹን ካብ ውዳወ ወጻኢ ይኹን ንተቓልስና መከተ ጸኒዕ እዩ ብዝተፈላለየ መንገዲ ተቃውሞታቱና ረአየ ጸኒሕ እዩ ደገፉ እውን ናብ ግንባር ዘሎ ምክልኻል ሰራዊት እናሃበ ጸኒሕ እዩ ስለዚ እቲ ድልውነቱ ትውፊነቱ ብዝተፈላለየ ነገር ትርእይዎ ኣለኹም ንተቓልሲ ዘንጸባርቕ እዩ ስለዚ ኣብዚ ሕዚ እውን ኣብ ጎድኒ ፀሓይ ደኺሙኒ ጦሚኒ ኸይል ኣብ ልዕሊ ፀገም ኣለ በተለይ ህዝቢ ዝተፈላለዩ ዝበፅሐ ፀገማት ተፃዊሩ ኣብ ምቅላስ ብዘይ ምቁራፅ ፍንቃለስ ኢና ዝብል ዘሎ ህዝቢ ንዝኡ ፍሉይ ክገብሮ ዝኽእል ማለት እዩ ብወራሪ ሰራዊት ኢሳያስ አፈወርቂ ኣብ ሓንቲ መረባ 8 መናእሰይ ዝተረሸንዎም ግዳያት ነበርቲ ወረዳ ጉሎ መኽዳ
ጣብያ ፍረ ደሽም ሓዘና መሪር ዋላ እኳ እንተኾነ ብጅግና ሰራዊት ትግራይ ንብዓትና ይሕበሳሉ ኢሎም ሕዚ እውን ጸላእትና ንምቕባር ክሳብ መወዳእታ ከነቃለስ ኢና ድማ ይብሉ ህይወት ብርሃነ ከምስዕ ክተቕርበ እያ ወይዘሮ መዓዙ ገብረ ጻዲቅ ይባሃላ ነባሪት ወረዳ ጉለመኸዳ ጣብያ ፍረዳሽም የን እዘን ወላዲት ብ1977 ዓመተ ምህረት ምስ በዓል ቤተን ቀሽ ታደሰ ተስፋይ ናብ ክልል ኦሮሚያ ከተማ ኢልባቡር ተሰዲደን ሃፍትን ንብረትን አጥሬን ንብዙሕ ዓመታት ይነብራ ድሕር ምጽናሕ ተጋሩ ብምዃኖም ብመንነቶም ጥራሕ ተባሪሮም ናብ ዓዶም ተመለሱ አበ ዓዶም እውን እንትኾነ ወራሪ ሰራዊት ኢሳያስ አፈወርቂ ህዝብ ትግራይ ንምጽናት አበ ዝፈጸሞ ግፍዓዊ ጨፍጫፍ 6 አባላት ስድረን ሲኢነን ሬሳ ደቀን ኣብ ድሕር ገዝአን ተተርእሰን ብሓዘን ተኾርሜን ይነብራለዋ በዓል ቤተን ቀሽ ታደሰ እውን ብሕሱም ሓዘን ከቢድ ስነ አእምሮአዊ ጸገም ገጢምዎም ወጋሕታ ሰዓት ክልተ መጽዮም እንካብ ገዝኦም ወጽኢሎም ኣብዛ ቀልቀል ኮይኖም እንታ ሓደሩላ ቦታ ነየው ኢሎም ታታሕተወይት እያ ታታሕተወይት የንትብሉ ሰሚዕናዮ مسأكوم جن زي أتهم لأمي يلوم هو نساتهم أمي بلهم كيت حد قلهم حد كيت حد قلهم يلو أتلهم هو كم ذا أنتو خفتهم حويز ولا تاسع نص يوم منتسب أتلهم تحدونا عدكرات حد وديوني ناس تدرس زبال عدكرات نايم كنا زواري كله يلون مرق ولا أو مسدك قش تدرس تسفاي أبحنت مرباس ترشنو فتسم تسفو حدش تسفون عالم تسفون استبحلو سلسته حواتات سعنت ويزرون محرد تسفو تكبار زوم كانت كمزي تقلد أنت أحوات أيوم كلاتنا أحواتنا بدخهم قدفوا إلي معنا الناس ساتمنا أحوات من أي قدشو من زحادة نظام تحت جزانا أكب خيدو السام كلتي نظام حواتي انتم تحت وتقفت أبي لما نصيام أبزار الجزانة بزانية قط مالت أعرف رفع بلهم كفلهم جبر إجزابير ون مسود 13 عامات ولادو دياقونهم كفلهم كرشانو ترحيزو من دهلو بتأيتن بأمن مستقات كاتو ولادو دياقونهم قبل ولادي وديو هيوتون تحلف أبو إجن بدن ولادو مستقلق مويتو لهم حادي قوم يوم كاب سرو اختي خلها زوجين اختي وخلهم زوجين بايتا مالتي هذه مسبل نمبر ديس تقلل بدمع على يقون يرو أبتوان كفو عين زراعيا ويزرو قدا يملسون كمزي مسكرا دمنا بدياتنا قلب عنا هذا مساعة منا ودعنا نتسانان ثم انت نفسنا ذا قزاتنا بقى حاضرنا برأسهم ما يلي أخلي اللي حاضرنا حامسون وعيلنا عربي نمشوت عربي أبدا تحت أبدا دركوهتنا مالتو حق زيهم كبيرنا يوم حاله ثم انت ريسا مالتو نورن برن زي فلتو تكانات سراويت إرترا ريسا كي لعلن كي يقبرن ون أجدهم يوم تو قتلوا ني 4 عالتهم تزرقهم صنيحهم مارتي 4 عاد تزرقهم مصيام بحرب يزخم دو بيت كريستيان وسيلنا خنقبروا مسحابنا تايلو نحنا بيت كريستيان ينفلط نشيلو تايلكم ابغزكم قوروا ميلونا شمنت يوم الحنتي قرات تدبديو منهم مالت شعازي يوصوني افقدلنا خنقبرم يلموم بتخسيان خنقبرم سي افقدلنا يلموم انت عديهم بتخسيان نحنا نقبر دلنا انا وقيد من نقبر دلنا وقرات مقبر متاسب ايلو حزنا مرير ولا انتقنا بجغنا سراويت تግራይ نبعتنا يحبسلو እዩ ዝበሉ እቶም ግዳያት ሕዝውን ጸላእትና ንምቕባር ክሳብ መወዳእታ ክንቃለሲና ኢሎም هذما تدبسنا كل كنا تحت لايك صدقنا حالفس نادران حاوسنا تمسجن لنا تمسجن كما إلى برهان يرئينا نبللنا هذون تيزنقعنا نتمسأون كم هزنقعنا ينكي كنا تحاورنا حقنا تجرنا تحرطني إحنا بعلق ذرهلنا وتسفاد لنا من إسرائيل كابس إلك دينين كمومات حرقة الكمومات يتولز ولا أنتان إشتن جزء نزرخوا ويركبوا نمبر يرحبوا واون سلزلوا جينا سراي تግራይ أجخا أقول نخلنا يزبعنا هلواتن دحننتن تግራይ ኣብ ዝግበር ዘሎ ቃልሲ ኣብ ጎኒ ሰራዊት ትግራይ ከም ዝስለፉ ነበርቲ ክፍለ ከተማ ሓወልቲ ዝኾና ህፃናት ገሊፀን እዘን ህፃናት ንመኽበር ልደተን ዝተፈላለዩ ሓገዝ ክውዕል ወለደን ዘመደውለን ገንዘብ ንሰራዊት ትግራይ ወክፌን ፋናሊላይ
ህፃን ዛርያ ታደለን የአብስራ ጌቱን ይባሃላ ነባርነተን ኣብ ክፍለ ከተማ ሓወልት እንትኸውን ህፃን ዛርያ ጓል 8 ዓመት ኮይና ንመኽበሪ 8 ዓመት ልደታ ዝውዕል ዝነበረ ወፃኢ ንድሕነትን ሃለዋትን ትግራይ ኣብ ቅድመ ግንባሪ ኳሻሕ ንዘሎ ሓየት ሰራዊት ትግራይ መጠናኸሪ እንትተወፊ ህፃን የአብስራ ጌቱ ብወገና ንመዕረይ ሕክምና ስነ ዝውዕል ዝነበረ ይትረፈኒ ብምባል ንሰራዊት ትግራይ ሓገዘን ኣበርኪተን እየን ዓወይ ነፋሕተል ግባረለ ነበረ خدان لجزء اللي نرى نزما حواتنا عبر خللو لأم كهدلي الصم سلا بدك لأنا يلوم لتجراي لهم سلا عبدك سلا زك على سلو لأم نا سن مع الرجال نرى إيه أوفي إننا نينا أحواتنا أكوتاتنا برخا وتصم جنبار لعنا كلو لا تجادلوا بقري بتصحي بنفاس إننا ساتهم بسلام عدهم مستملسوا ملعوة رخيهم قسيلة كستخاخل لي يخليه لبمحساوية أوفي إذن هزاونتي نسراوي تجراي فلي فقرن كبرن كم زلوهم بمقلات كلهم هزاونتون عسرن سعيوهم بزلوهم عامي نسراوي تجراي حاجز كجبر صويعن اللي بيتساوم كجكوري واللومي كاو الصمد ما همزناتي نسراوي تجراي هو يتحلل تمرتم بز طورنت زي اقاريصوم ግን ዓሚ ደፍተርና መስዋዕና ኢለሎ እሱላም በብና ንእሽቴላ ተኻሓስናን ጸንሕኒና ቆልዑት ለለ ንዓመቶም ወይም ናኻሊ ዝግጅቶም ነረ ልከወፊና ዓወት ድሕሪ ዓወት ዓመቶም ልከኽብሩ ኣብቲ በዓል ልደት ተረኸባ ህፃውንቲ ብወገነን ካብተን ህፃውንቲ ተመክሮ ከም ዝወሰዳን ኩሉ ንሰራዊት ትግራይ ሓገዞ ጠናኺሩ ክቕፅል ከም ዝግባእ ሓቢራን ኣሜን ኣታክልቲ ይበሃል ኣብ ግንባሩ ለለዎም ነገር ንሰራዊት ትግራይ ነቶም በረኻ ልዋግኡን ለለው ኣኽዋትና ለለዎም ኳን ክረድኡ ይመክር ናይ ሰራዊት ትግራይ ጅግንነት ልግለጽ ይኾነ ኣይዞኹም በርትዑ ይብል ኣንሕና ለ ሓገዝና ንቐጽል ኢና ሙሉዕ ዓወት ለልዓና እዩ ኣይዞኹም ክብል ይደሊ ኣነ ዝሎም ንደሊ ኣጆኹም ንስዕር ኢና ወላዲት ተንሰገናት በወገነን ንሰራዊት ትግራይ ኣብ ዝግበር ሓገዝ ኩሉ ሕብረተሰብ እጃሙ ኮፊ ይግባእ ኢለን ሎር ከበደ ይበሃል ከፍቱ ለለና ላቐነስና ምስቶም ናይ ደገለለው ኣበረኻለለው ብጾትና ይኹኑ ተጋድልቲ ይኹኑ ሓድሽቲ ነባራትን ብዙሕ ነገር ስለልሕልፍሎ ካባና ላቐነስና ካፍታ መናወሩና ክንሕግዝ ይግበአና ማለት እየ ቃልሲ ህዝቢ ትግራይ ዓወት ኣብ ርእሲ ዓወት እናተጎናፀፈ ሕዚ እውን ተጠናኺሩ እናቐፀለ እዩ እዚ ቃልሲ ንክዕወት ደጀንነት ህዝቢ ካብ ዝነበሮ ብዛየደ ተጠናኺሩ ክቕፅል ከም ዝግባእ ተገሊጹ ኣብ 2012 ዓመተ ምህረት ብሰንኪ ለበዳ ቫይረስ ኮሮና ኣብ 2013 ዓመተ ምህረት ድማ ብሰንኪ ጸላቲ ኣብ ልዕሊ ህዝቢ ትግራይ ዝኸፈትዎም ዘርኢ ናይ ምጽናት ኩናት ትምህርቲ ኣብ ትግራይ ተቋሪጹ ከም ዝነበረ ይፍለጥ ነዚ ንምክሕሓስ ዝዓለመ ዘተ ምጅማር ትምህርቲ ትግራይ ድማ ተሳሊጦም ኣብቲ ዘተ እዚ ውራይ ንምዕዋት ኩሉ ትግራዋይን فتاوي تجراين قدو كفتم بيرو تمرتي تجراي توعو ولدا جبرة كم سعد خطاتي ولا أب تجراي لعلش دشنة 3 مليون حزبي خصوص حاجز رديت كم زرليون كابز اتي لعلي فرق مليون حزب تجراي أب حاجات أميت كم زركبن حلافي بيرو حرشان جزء لمعة تجراي دكتور أتون كنت مزجبة جليسهم شاب حزب لنا الخناتات قبرت سنياتون نحنا ون نايتي ان ايجنسي تاتون نسمع عنه شو دشنت و3 مليون تجراي وشتي حجز اللي دلله ابزي بتعامل لخفه على فرق مليون نخون بتعامل اي سي بي 5 بهال لخفه برك لصح الخناتات له فاششتاوي قجل أبي أحمد علن تسفح فحتي حيلتات أمحران كمون وراري والكملخ إسياس أفوركن أبي لعلي حزب تجراي زبس حوا كينات مسنات زري سيعبو بزحات هافتا جنت حرسوت تباري عمن تحريدو من يوم زبالو أتوم حلافي حزون طيتن تميتن كم مسارح كينات يتكمو كم زلو حبيرم بسنك خنيات نورتهم عنيو خلهم تزريفو تقاطيلون بزح نجارات وصحيهم سلالله إيكونومياوي محسيتي حزب تجراي الوصح عبي
እዩ ኢልና ክንቅምጥ ንኽእል ኢና እዚ እውን ኣካል ትናይ ጀኖሳይድ ኢልና ክንቅምጦ ንኽእል ኢና ህዝቢ ትግራይ ኣጋጢምዎ ዘሎ ሓደጋ ጥሜትን ኩናት ዘርኢ መጽናትን ዘሻቀሎም መራሕቲ ዓለም ኣብ መዓልቲ ምግብን መድሓኒትን ሓዊሱ ዝተፈላለዩ ሓገዛት ዝፀዓና 100 መኻይን ናብ ትግራይ ከኣትዋ ዝፈቀዱ እኳ እንተኾነ ብሰንኪ ፋሽስት አብይ አሕመድ ዓለን መላፍንቱን ግና መንገዲ ክዕፅን ብፍላይ ኣብ ዝሓለፉ 10 መዓልታት ድማ ዝኣተወ ረድኤት ከም ዘየለን ዶክተር ኣትንኩት መዝገበ ኣረድዮም እዚ ሓገዝ ኣብ ትግራይ መርሃ ግብሪ ትምህርቲ 2014 ዓ.ም ንምጅማር ኣብ ዝተሳለጠ ዘተም ብተሳተፍቲ ዝተፈላለዩ ሕቶታትን ርእይቶታትን ተላዒሎም ኣብቲ መጻሕፍቲ ኣብቲ ኣመሃህራ ገለ ሽግራት ነይሮምናዮሞ ከምቲ ዝነበረ ጌርና ንቐጽል ዲና ንብል ዘለናስ ብመንጽር ተሕዝ ትኸውን ዘላ ትግራይ ዲና ንሪኦ ዘለናስ ምክንያቱ ናይ ትግራይ ዕድል እውን የወሰናን ሕዚ ኣብ ዘይወሰናሉ እዋን ነታ ዝሓለፈት ትግራይ ተባሂሉ ተዳለወ ምሁሮስ ስኢሉ ከም ምሁሮ የድል እዩ ዝበሃል ዘሎስ ገለ ዝብል ሓሳብ ስለ ዘለኒ ከምኡ ክትርእይዎ ማለት እዚ ማለት ሕዚ ኣነ ከምዚ ናይ ኣካል ጥንካሬ ዝኣመሰለ ነገር ኣዕርዩ ከኣቱ ይደልዮ ኣብ ትግራይ ክኾን ኢለ ይምነ ሒዝ ስኢለ ምስ ረኣኽዎ ካብቲ ፀገምና ክሳብ 10 ክፍሊ ክውድእ ከሎስ ኩሉ ሰብስ ብኣካል ጥንካሬስ ሬድዮ ኮይኑ ስልጠና ዘይብሉስ ንዝኾነ ዲፈንድ ክገብር ንዓዱስ ንባዕሉ እውን ዲፈንድ ክገብር ዘኽእሎ ናይ ኣካል ጥንካሬ ምሁሮ ከድልዮ እዩ ኢለ ይሓስብ ሕዚ ኣብ ታሪክን ጂኦግራፊን ዝብል ብፍላይ ንሶም ክፍተሹ ይኾኑ እዮም እዚ ያው ዝሕግዙ ምሁራት ዝሳትፍ ከም ዝኾነ ተጠቂሰሎ ኣይ ቲንክ ኣብዚ ብውነ ሓሲብና እቶም ማለት ብነዊሕ ግዜ ዝስርሑ ስራሕቲ ክህልው እዮም ኢሚድየትሊ ክስተኻኸሉ ዝግብኦም ድሕሪ እዚ ካልኣይ ዜጋታትና ዘይነበላሸወሉ ኣካይዳ ግን ካብቶም ህፁፃት ተገይሮም ክውሰድ ይኾን እዮም ኢለ ይሓስብ ግዝያዊ ሓባር ቢሮ ትምህርቲ ትግራይ ዶክተር ሽሻይ ኣማረም ነቶም ብተሳተፍቲ ዝተላዕሉ ሕቶታትን ቀጻላ ኣንፈትን ምጅማር ትምህርቲ 2014 ዓ.ም መብርሂ ሂቦም ናይ ስርዓተ ትምህርቲ ለውጢ ቀደም እውን ተኾነ ርእይቶታት ነይሮም እዮም ሕዚ ከዓ ፍሉይ መበገሲ ስለ ዘለና እታ መበገሲት ንሳ እውን ኣብ ግምት እቲና ብዓባይ ኣሳያት እታ መበገሲት ትኸውን ስርዓተ ትምህርቲ ከም ብሓድሽ ክረአ ከም ዘለዎ ያው ዘመላኽት ጥራሕ ዘይኮነስ ናይ ግድን ክንገብሮ ዝግበአና ኩነታት ተፈጢሩ ኣሎ ኢለ ዝወስድ ስለዚ ስትራቴጂክ ዝኾኑ ጉዳያት ብኸምኡ መንገዲ ክንከዶም ሕዚ ኣውዚ ፕሬዘንት ዝገበርናዮ እውን እዚ ምፅኢና ኣለና ዘላቂ ዝኾነ መፍትሒ ዘምፅእ ከም ዝበለ ሒዝና ኣለና ኢልና ኣይኮንናን መፅኢና ስለቲ ስትራቴጂካዊ ጉዳይ بقصلت ناي منجست عم فتاتون تعجبه كاونا تبجسنا نصنعنا نغيرهم نجارات هلو خمس هلو هنا ونوصل زقبا كم دليت جن لوتي أب حزب تجراي أب تمرت سيكتر لوت خمس يخلي يتواهيلو زمانلو نفس رح نايم تاو دلو الناس جن على يخلي يزدلي مرحا قبر مجمار تمرت 2014 ዓ.ም ወት ንምግባር ሰብ ብጽሒት መድረክ ተኣካላትን ካልኦት ዝምልከቶም ኣካላትን ግዶን ከበርክቱ ኣብቲ ዘተም ተሓቢሩ ንዘጋጠመ ቴክኒካዊ ጸገም ያሬታና ሓትት ነምዝኽኻር እቲ ዜና ደግሞ እየ ኣብ 2012 ዓመተ ምህረት ብሰንኪ ለበዳ ቫይረስ ኮሮና ኣብ 2013 ዓመተ ምህረት ድማ ብሰንኪ ጸላእቲ ኣብ ልዕሊ ህዝቢ ትግራይ ዝኸፈትዎ ዘርኢ ናይ ምጽናት ኩናት ትምህርቲ ኣብ ትግራይ ተቋሪጹ ከም ዝነበረ ይፍለጥ ነዚ ንምክሕሓስ ዝዓለመ ዘተ ምጅማር ትምህርቲ ትግራይ ተሳሊጦም ኣብቲ ዘተ እዚ ውራይ ንምዕዋት ኩሉ ትግራዋይን ፈታዊ ትግራይን ግዱ ክፍጽም ቢሮ ትምህርቲ ትግራይ ድማ ጸዊዑ ወልደ ገብረ ከም ሰብ ተኸታቲልዎ ኣሎ ኣብ ትግራይ ንኣስታት ክልተ ዓመታት ተቋሪጹ ጸንሐ ከይዲ ምምሃር ምስትምሃር ንምክሓስን ንምጅማር ከይዲ ምምሃር ምስትምሃር ዘመነ ትምህርቲ 2014 ዓ.ም ዝዓለመ መድረኽ ምስ ዝተፈላለዩ መድረክ ተኣካላት ዝተተሳሊጡ ግዝያዊ ተሓባሪ ቢሮ ትምህርቲ መንግስቲ ትግራይ ዶክተር ሽሻይ ኣማረም ጸላተ ህዝቢ ትግራይ ትግራዋይ ንምጥፋእ ከም ቀንዲ ዝተጠቐምሉ ሓደ ዓውደ ትምህርቲ ከም ዝኾነ ገሊጾም ናይ ትግራይ ስልጣነ ኣብ ትምህርቲ ዝተመስረተ እዩ ንቐጻሉ እውን ከምኡ እዩ ኣብ መንገድን መሰረትን ለውጥ ይህልወናል ብዛዕባ ትምህርቲ ክንዛረብ ተለና ትምህርቲ መሰረት ኩሉ ነገር እዩ ስለዚ ዞም ጸላእቲ ሓይልታት ዞም ወረርቲ ሓይልታት ኮነ ኢሎም ትኹረት ገይሮም ዘጥፍኡ ዓውዲ
بعبي بعصب بديزاين كونه تباهيلو توديبهم زطفو وزرف انتهالو تمرتي مالتي انت منتاي حدا غيزه قتيلو مناسو كولو زي كونس زل عالم نقتلنا كنورو سلازدولي مالتي سو زل عالم ان تقتلنا نورلو منجد انتهالو اب تمرت زغبر عنوت إلهم حاسبهم سلازتبقسو تخكلون يوم نمطفى انت حاسبك قدامነት ከተጥፎ ዘለካ ትምርቲ እዩ ኣብተዘተም ትምርትን ምጅማር ከግበሩ ዝግቦም ጥንቃቐታት ሓውሱ ዝተፈላለዩ መጽናዕታዊ ጽሑፋት ቀሪቦም ተዘቲሎም እዮም ቅድሚ ኩሉ ካብ ቤት ትምህርቲ ካብ ፈንጂ ዝጸረየ ምዃኑ ምርጋጽ ግድን ክኸውን ኣብ ህንፃ ጠቕላላ ዓንወት ዝበፅሐን ኣብያተ ትምህርቲ ሕብረተሰብ ኣተሓቢርካ ዳስ ይስራሕ ወይ ድማ ከባቢኡ ወይ ድማ ኣየር ፀባይ እንዳተረኣየ ቆርቆሮን ችፑድን ምስራሕ እዚ ድማ ገበርቲ ሰናይን ኣብ ውልቀ ሰብ ሃብትን ተሳትፎ ንከርዩ بمعدام التحوار نخوة بسنكي كوفيد 19 زباخنا عدمة تمهارو سرعة تمرتي سرعة تمرتات بممع الراي أب زمان تمرت 19 كحاسينا لنا سلازي سرعة تمرتنا مع عرارينا ولا لنا أين خلص الريفيو وين قبرن جن كنا مع عرارينا خمي مع عرار ذلنا وعلى مسرح وصلوا مالته بسنكي خوينات زباخنا 13 ناي كلتشر 13 عامة مرات عدمة تمهارو أب كولجاتن يونيفرسيتاتن سمسترات موساخ زقبر متعراي يكحاس سلذي ناب تكنيك المويان ممران كولج لعلواي تمرتقاتو خلو أواتا تعلم تكحاس مالتي سلذي بكل تشعر 14 نكحسو نايتي بكورونا ذي باخنا تي أب كلجات إنك حسد مات بخوينا الزباخة مالك. عنوت ممهار خفلتات زعانوا وتقاصيل زلوا كافتز جبرنا يو زأتنا يو داتا مالتي كافتن زاتوا 350 ممهار نصتات عاني له كلتش أنت شعت 285 نون تبلاش له exactly هزخيد الكاستم هارو اتقاي تمرهم زخنا نجار كجبر له سلازي كافزوم زعانوا ويم زهال استولاشو آيات التمرت ما حدش عن 350 كلتن حدشتي أم كروا جزء استسرحوا حدشتي كاباتهم تمزجل قالوا دم ما حدش عن شعت 183 يوم كيدم مهار مستمهار زمن التمرت خلت تشحن 14 عام تمرت مجمار أبز تخيد زت العلوة مرار حبيرو تمرت منجست تجري مهران تجارو مدرك تأكلات قلوت منجستوين زي منجستوين تكلاتن جبرت سناي تكلاتن ترخيبهم يوم أفريقيا حبرت أبي أحمد عشباري زبل أبل لحزب تجري زلت أفو تارجع بملعل نسلامة والزب كدالو أتحساسيبو درس برهانة كم سبد حسيس والله أبزي سومنات إثيوبيا أبل عليات تكايد زلاكوينات نغرنا أفريقيا بقلوتا سلز صلو بسلامة ودردر كفتح كافز تفلاليو أهقراون عالم لخاون تكالات صغط يقبر اللام هلاوم يأمن كافزياتهم حادد ما حبرت أفريقيا أف إثيوبيا إنها تقادد يخيز زلو كوينات بسلامة ولزق فتحن تخينو أبي أحمد أبلع الحزب تقراي زلطفو أشبار زبل تارقا كالعل كم زقبا يتحساسب دحرز دما سراوي تقراي تخص دواب بلو ناو سلامة ولزق نخمس يخلو يبل اتي بحبرت أفريقيا زقرب حتم لعلواي توكالي حبرت أفريقيا أو كرنا أفريقيا أليسيغون ألاسانجوم الكزالي حدث معلتي تتخصت وجنات تخص دو أبيلوم ناو سلامة ولزق كاتو تلمي كم زلو يغمتم إذا حساب زمسة مكتل أبي أحمد دمك أمكونن عبدي سافا مس مكتل بريزيدنت كينيا أرايشال أومام أفزكاد وزة منبارون تحبيرم ملختنيا منجست كينيا عبدي سافا زكاد وزة أفتقرا يرأزلو زت حلال خس أجم كمون قنصر واباي زما أخلي انتخون زم سجمات نتزوا زهلوم ستتاو سجم أفجمت بمتاو بأجو كفتحو كم زقبايو زتجلسم كم ساوعت منجست كينيا ما أخل سحبس أجرجر كرنا أفريقيا زخونة إثيوبيا بزي وعلى الحدر سجما كتفتح منجست كينيا زخلو كم زحجز أفليت اللهم أبي أحمد أبل علي زيجاتاتو يكايد زلو كوينات بسلامة ولزب انت زي فتحو نخلتي وجن كبير واقع كم زخفلون اتصفصاب أما لخيتم أودو حوارات هجرات قوامي توكال كينيا دكتور مارتين كيماني منجست إثيوبيا حوحت كم حقاوي بوليتيكا ودوك حسوا كم زلوا سراوي تجراي تخصدو كبلن
ኣብ ትግራይ ዘጋጠመ ዕንወት ዳግም ህንፀት ክካየድን ይግባእ ይብሎም መንግስቲ ትግራይ ተኽሲ ደው ኣቢሉ ናብ ሰላማዊ ልዝብ ንኽኣቱ ናይ ክልተ በጀት ዓመት በጀት ክልቀቐሉ መሰረታዊ ማሕበራዊ ኣገልግሎት ክልቀቑን ኣብታ ክልል ዝጠፈ ህይወትን ዝዓነወ ንብረትን ብዘይሻራዊ ኣካል ክግምገምን ካልኦትን ቅድመ ኩነታት ብምንጻር ሰላማዊ ድርድር ድልውነቱ ክገልጽ ዝጸንሐ ኮይኑ ሕዚ ድማ ንሰላማዊ ልዝብ ቁሩብ ምዃኑ ናብ ልዕሊ 55 መንግስታትን ዓለም ለኸ ውድባትን ዝተጻሓፈ ደብዳቤ ዕላው ምግባሩ ዝዝከር እዩ። እዚ ጸብጻብ ካብ ኤጃንስ ፍራንስ ፕሬስ ዝተወሰደ እዩ። ኣመወዳታ ሚኒስተር ጉዳያት ወፃኢ ሱዳን ብሓይሊ ምክልኻል ኢትዮጵያ ዝወፀ ብደቡብ ሱዳን ዕጡቃት ናብ ኢትዮጵያ ይኣትዉ ኣለዉ ዝብል መግለጺ ዝተዛብዕ እዩ ብምባል ነጺግዎም ከምዚ ዝበለ መሰረት ዘይብሉ መግለጺ ንፖለቲካዊ ረብሓ ክውዕል ተሓሲቡ ዝወፀ እዩ ዝበለ ሚኒስተር ጉዳያት ወፃኢ ሱዳን ሃገሩ ንጽቡቕ ጉርብትና ልዑል ቦታ ከመትህብን ኣብ ውሽጣዊ ጉዳያት ጣልቃ ናይ ምእታው ድሌት ከም ዘይብላ ሓቢሮም መንግስቲ ኢትዮጵያ ውሽጣዊ ጸገማቱ እንትጋደድ ንሱዳን ከም ምኽንያት ይጥቀም ምህላውን ኣሕራም ኦንላይን ሚኒስተር ጉዳያት ወፃኢ ሱዳን በመጽራሕ ጸብጺቦም ኢትዮጵያ ተቕርቦም ብወድዓዊ ሓቂ ዘይተደገፉ ተደጋጋሚ ክስታት ክተቋርጽ ዝሓተተት ሱዳን ምስ ኢትዮጵያ ኣብ ዘዳውቡ ከባቢ ዝርከብ ኩሉ ዓለም ለኸ ኣፍልጦ ዝወሃቦ ግዝኣታ ከም ዝተቆጻጸረትን እዚ ንማን መሕሊፋ ከም ዘይትህብን ምግላጻ ኣሕራም ኦንላይን ጸብጺቦ ዜናታትና ኣብዚ ዛዚምና ንምክታልኩም ዜና ነመስግን በብዘለኹሞ ሰናይ ግዜ መዘኻኸሪ ወረርቲ ሓይልታት ኣብ ብርክት ዝበሉ ከባቢታት ትግራይ ጅምላዊ ጨፍጫፍን ብርሰት ንብረትን ኣውሪዶም እዮም እቲ ዝተፈጸመ ግፍዒ ተሰኒዱ ንሕግን ታሪኽን ክዕቀብ ስለ ዘለዎ በብኸባቢኡ ዘጋጠመ ጅምላዊ ጨፍጫፍን ብርሰትን ዝምልከት ሓበሬታ በብደረጅኡ ዘለኹም ኣካላት ምምሕዳር ብዝግባእ ክትሕልውዎን ዝርዝር ኣፈጻጽሙኡን ዝተፈጸመሉ ቦታን ዝምልከት ዝርዝር ሓበሬታ ንቴሌቪዥን ትግራይ ክትህውን ነዘኻኽር ትግራይ تسعر تلفزيون تجراي